سلام تخاتلتي بين تي في نحجي أبستدالوه علتها زيناتات منجست سويسرلاند سوسان سلستن ناي عقبة حتوم سنسقو إيرتراويان سلتنياتات ناب إيرترا خمز ملسوم ناستات 30 عامتات أوشتين باست لان تعقوم زركبو خلتال على وسب السلطان درجي أبزمت سمعلتات محرت كم زجبر لهم أب تركي ناي أكسجين فينتليتر بمفنجارو 9 سبات كم زموتو منستر قدرات وصاي أمريكا هوا أمريكا استفدت حدقنيا سايبراو متقعته إدروسيا خمز اللو منجست أمريكا بموديرنا زفري كم كالاي كتابة كورونا فيروس كوينو أب تغمي خوعل كم زدغن كال انزل هس الزيناتات حيزلكم متسلخو سناي نايم كتال غزين لا تمنخو ابزا channel دمه ناي وترو تخاتلتي نختكونو سبسكرايب كتغبرو بخبري عدمكم منجست سويسرلاند سوسان سلستن ناي عقبة حتوم مستنصغو إيرتراويان سدتنياتات ناب إيرترا خملسون كم زصعر أفليطو إذا سقمتي بخلتشان 17 ببيت فردي أتهاجر ناي عقبة حتوم مستنصغو سدتنياتات ناب هاجروم انت تمليسوم زغطموم حماق نغير يلن كبل ابز وسنو مركوس بمغبار كم استوسده اتتمال زوص زينا يحبر منجست تهاجر ناي 3400 حتى عقبة داغ ممرمرا كم زغبرن ناي كالوت 17 غزياو عقبة كم زسرزون إيميغريشن تهاجر أفليطو يخون بر إيرترا بحيل استترزو حتى عقبة سلازي تقبلتهم سدتنياتات برليتهم كملسو ترايو زلوم منجست سويسرلاند ግን ኣብ ምጥያስ ስደተኛታት ምስ መንግስቲ ኤርትራ ይዘራርብ ምህላው እትዝወጽ ሓበሬታ የረደ ካብ 2015 ጀሚሩ ዋሕዚ ኤርትራውያን ስደተኛታት ናብ ስዊዘርላንድ ኣዝዩ ከም ዝጎደለ ይነገር መንግስታውያን ጸብጻባት ስዊዘርላንድ ከም ዝሕብሮ ኣብ 2015 ከባቢ 10000 ኤርትራውያን ዕቁባ ክሓቱን ከለው ኣብ 2020 ድማ 346 ጥራዮም ዕቁባ ሓቲቶም ዘለው ካብ 2012 ጀሚሩ መንግስቲ ስዊዘርላንድ ኣብ ልዕሊ ኤርትራውያን ዝነበሮ ፖሊሲ ዕቁባ እናኽረሮ خمس سنة صبصابات يحبرو اب 2017 نون بيت فردي اتا هاجر ناي عقبة حتوم مستنصغه اب هاجراو اغلغلوت ኤርትራ ተሳተፉ ስደተኛታት ናብ ሃገሮም እንተተመሊሶም ዝገጥሞም ሕማቅ ነገር የለን ክብል ወሲኑ መንባሩ ይዝከር ድሕሪ ሓደ ዓመት ድማ ባይቶ ተሃገር ጉዳይ ኤርትራውያን ስደተኛታት ክምርምር እማመ አሐሊፉ ውጽኢት ምርመራ ድማ ተማሊ በመንግስት ተሃገር ጸዲቁ ኣብ ጥር 2020 በመንግስት ስዊዘርላንድ ኣብ ተሃገር ዕቁባ ዘለዎም ኤርትራውያን ስደተኛታት ትራቨል ዶክመንት ገይሮም ናብ ኢትዮጵያን ሱዳንን ንኸይጓዓዙ ዝኽልክል ሕጊ ኣጽዲቁ መንባሩ ይፍለጥ ብሰንኪቲ ውሳኖን ብዙሓት ኤርትራውያንን ዜጋታት ተሃገርን ነቲ እናኸረረ ዝመጽእ ፖሊስ ብምቅዋም ዓቢ ሰላማዊ ሰልፊ ኣካይዶ መንባሮም ይዝከር ناستا 30 عامታት ኣብ ውሽጢ ኤምባሲ ጣልያን ተዓቂቦም ዝርከቡ ክልተ ላዕለወ ሰብ ስልጣን ደርጊ ኣብ ዝመጽእ መዓልታት ምሕረት ክግበረሎም ይኽእል ተባሂሉ እዞም ኮሎኔል ብርሃኑ በሃይልን ሌፍተናል ጀነራል አዲስ ተድላን ዝተባህሉ ውልቀ ሰባት ድሕሪ ውድቀት ስርዓት ደርጋ ኣብ አዲስ አበባ ኣብ ዝርከብ ኤምባሲ ጣልያን ን30 ዓመታት ተዓቂቦም ጽንሕዮም ሰራዊት ኢህወዴግና አዲስ አበባ ቅድሚ ምቁጻሩ ቅድሚ ሓደ መዓልቲ ኣብቲ ኤምባሲ ተዓቂቦም ካብ መንጎ ዝነበሩ 4 ላዕለወ ሰብ ስልጣን ደርጊ ዝኾነ ብርሃኑ ባየ ሚኒስትር ጉዳያት ወጻኢ ሌፍተናል ጀነራል አዲስ ተድላ ድማ ኢታማጆር ሹም እቲ ስርዓት ዝነበሩዮም ነዚ ጉዳይ አመልኪቱ ሓላፊ ሴክሬታሪያል ፕሬስ ዓቃቢ ሕጊ አቶ አወል ሱልጣን ኒዩቢሲ ኣብ ዝሃቡ ሓበሬታ ናይ ሞት ፍርዲ ተፈሪድዎም ጽንሑ ሰብ ስልጣን ደርጊ ዝነበሩ ውልቀ ሰባት እቲ ፍርዲ ንሕልፈት ክቅየር ብፕሬዝደንት እቲ ሃገር ጸዲቁ ኢሉ ክልቲኦም ኣብ ውሽጢ ስርዓት ደርጊ ዝነበሮም ተሳትፎ ፈጺሞም ወይም ብዝተባሃሉ ዝተፈላለዩ ገበናት ተኸሲሶም ናይ ሞት መቕጻዕቲ ተበይንዎም ከም ዝነበረ ይዝከር እዞም ውልቀ ሰባት ናይ ምንቅስቃስ ገደብ ተገይሩሎም ንብርክት ዝበሉ ዓመታት ጽንሑን ኮይኖም ብሰንኪ ዕድሜኦም ብዝተፈላለዩ ሕማማት ስለዝተጠቑ ብናጻ ክወጹ ሓሳብ ከም ዘቕረበ ኣቶ ኣወል ተዛሪቡ ንሕና ዘለውሉ ኩነታት ኣይንፈልጥን ከም ዝሓሙ ግን እቲ ኤምባሲ ገሊጽና ኣሎ ስለዝኾነ ድማ እንተ ዝወጹ ዝብል ሓሳብ እቲ ኤምባሲ ኣቕሪቡሎ ኢሉ ዓቃቢ ሕጊ ድማ እቲ ናይ ሞት ፍርድን ማእሰርትን ሕልፈትን ክንከን كون بيغريتا كفتحون زبل ناي بريزيدنت تهاجر حتى خم زغربه انجليزو زمول كسبات فتيمو استباهله جبن بغريتا زود اكوانت زيكونه نزحلف 30 عامات اوشتي امباسي من قسقاساتهم تجدبوه نصانتهم سينوم صنيحم يوم يبل اتو اول بمسارة حتى عقاب حقي بريزيدنت سهله ورق زوري اتي ناي موت مقصعتي نحلفت كخون مسجبرت عقاب حقي تومول كسبات بحدقت نخفتحون العلواي بيت فردي حتى خم زغرب اتو اول نيوي سجليزو اتا بريزيدنت نتي ناي موت فردي نحلفت غير غيرايا اب قصالي زمول كسبات زنبرلو خونتات ካብ ጥፍኣቶም ክምሃሩ ስለዝገበሮም ኮጹ ዝኽሉ ናይ ሕጊ خونታት ንምራይ ታሪኽ ግበርዩ በዚ መሰረት እዞም ሰባት በአመኮሮን ኮጹ ሶኒ ጉዳዮም ናብ ቤት ፍርዲ ክንለኺና ኢሉ ሰራዊት ኢህወዴግ ኣብ አዲስ አበባ ንምእታው ሓደ ሰሙን ክተርፎን ከሎ ፕሬዝዳንት መንግስቱ ኃይለማርያም ስልጣኑ ገዲፉ ናብ ዚምባብዌ ምሳደመ ድሕሪ ሓደ ሰሙንዮም እዞም ሰብ ስልጣን ናብ ኤምባሲ ጣልያናትዮም ኣብ ስልጣን ኣብ ዝነበሩሉ እዋን ፈጺሞሞ ብዝተባሃለ ገበናት ክስ
ተመስሪትዎም ድማ ኣብ ዘይተረኽብሉ ናይ ሞት መቕጻዕቲ ተፈሪድዎም እዩ መንግስቲ ጣልያን ነዞም ውልቀ ሰባት ኣሕሊፉ ክህብ መንግስቲ ኢትዮጵያ በተደጋጋሚ እንተሓተተውን ጣልያን ከይተቐበለቶ ኣብ አዲስ አበባ ኣብ ዝርከብ ኤምባሲ ንኣስታት 30 ዓመታት ኣቕሪባቶም ጸኒሓ መንግስቱ ኃይለማርያም ካብ ሃገር ምስ ወጽእ እቲ ናይ መሪሕነት ቦታ ሒዙ ዝነበረ ሌፍተናል ጀነራል ተስፋዬ ገብረኺዳን ምክትል ቀዳማይ ሚኒስተር ዝነበረ አቶ ኃይሉ ይመኘውን ኣብቲ ኤምባሲ ተዓቂቦም ዝነበሩ እዮም ክልቲኦም ግን ኣብቲ ኤምባሲ እንከሎ ብዝተፈላለየ ምኽንያት ህይወቶም ከም ዝሓለፈ ይፍለጥ ሰበስልጣን ደርጊ ፈጺሞ ብዝተባህሉ ገበናት ከቢድ ክስ ተመስሪቶም እቲ መስርሕ ፍርዲ ንዓመታት ምስተራየ መብዛሕትኦም ናይ ሞትን ማእሰርትን ሕልፈትን ተፈሪድዎም እዩ ገለ ሰበስልጣን ደርጊ ናይ 20 ዓመታት ምስተኣሰሩ ብምሕረት ነጻ ከም ዝወጹን ይፍለጥ ኣብ ቱርኪ ሕሙማት ኮሮና ቫይረስ ኣብ ዝሕከሙሉ ሆስፒታል ናይ ኦክሲጅን ቬንቲሌተር ብምፍንጃሩ ተሻዓተ ሰባት ከም ዝሞቱ ሰመዘት ሃገር ሓቢሮም እቲ ኣብ ክፍሊ ጽኑዕ ሕሙማት ናይቲ ኣብ ጋዚያንቴፕ ዝርከብ ሳንኮ ዩኒቨርሲቲ ሆስፒታል ዘጋጠመ ፍንጃር ናይ ኦክሲጅን ባርዕ ብምፍጣሩ እቲ ሞት ከም ዘሳዕበ እቶም ሰመዝ ገሊጾም ሓደ ካብቶም በቲ ባርዕ ዝሞቱ ሕሙማት ኮሮና ቫይረስ ካብቲ ባርዕ ብህይወቱ ወፂኡ ናብ ካልእ ሆስፒታል እናተወሰደ እንከሎ ይመይቱ ብመሰረት ካብ ጆንስ ሆፕኪንስ ዝተረኸበ ሓበሬታ ቱርኪ ክሳብ ሕጂ 17610 ምስ ኮቪድ-19 ብዝተኣሳሰር ሞት ኣመዝጊባላ እቲ ኣብ ሆስፒታል ዘጋጠመ ባርዕ ቀዳም ዘጋጠመ ኮይኑ ቀልጢፉ ኣብ ትሕቲ ቁጽር ከም ዝኣተወ ድማ ተገሊጹ እቶም በቲ ምፍንጃር ናይ ኦክሲጅን ዝሞቱ 9 ሰባት ዕድሜኦም ካብ 56 ክሳብ 85 ምዃኑ እቲ ሆስፒታል ኣብ ዝውፁ መግለጺ ሓቢሩ መንግስቲ ቱርኪ ንጠንቂ ምብራዕ እቲ ኦክሲጅን ዝምርምር ጉጅለ ኣቂሙ ምርመራ ጀሚሩ ምህላው ገሊጹሎ እቶም ኣብቲ ባርዕ ዘጋጠመሉ ሆስፒታል ኣብ ካልእ ዋርዶ ኮይኖም ሕክምናዊ ክንክን ዝረኽቡ ዝነበሩ ሕሙማት ካብ ካልእ ሆስፒታል ገይዞም ምህላዎም እቲ ሆስፒታል ገሊጹ እቲ ብሰመዝ ቱርክን እቲ ሆስፒታልን ዝወጽእ መግለጺ ንስድራ እቶም ጉዳያት ጽንዓት ያብኩም ብምባል ተሰምዖም ሓዘን ገሊጾም ይርከቡ ወሃብ ቃል ፕሬዝደንት ቱርኪ ኢብራሂም ካሊን ቦገኑ እቶም በቲ ባርዕ ዝተሓሰዩ ቀልጢፎም ከሓዊ ብምምናይ መንግስቲ ንጠንቂ እቲ ባርዕ ኣመልኪቱ እኹል ምርመራታት ክገብር ከም ዝኾነ ተመዋጺዑ ሚኒስትር ጉዳያት ወጻኢ ኣሜሪካ ማይክ ፖምፒዮ ብድሕሪቲ ኣብ ልዕሊ መንግስቲ ኣሜሪካ ዝተፈጸመ ሓደገኛ ሳይበራዊ መጥቃዕቲ ዘላ ሩስያ ከም ዘላ ገሊጹ ኣብዚ ጉዳይ ሩሳውያን ከም ዝተሳተፍዎ ግልጽ እዩ ዝበለ ፖምፒዮ ብዛዕባ ዝሃቦ ዝርዝር ሓበሬታ የለን ሩስያውን ንዝቐረበላ ክሲ ከም ዘይፈጸመት ገሊጻ እቲ ሳይበራዊ መጥቃዕቲ ኣብ ልዕሊ ብኣሜሪካዊ ኩባንያ ሶላር ዊንድ ዝተሰርሐ ሶፍትዌር ብምጥቃም ዝተፈጸመ ብምዃኑ ክገልጽ እንከሎ ግዳያት ካብ ዝኾኑ ትካላት መንግስቲ ንኣጽዋር ኒውክሌር ብላዕለውነት ዝካተል ቤት ጽሕፈት ሓደ እዩ ዲፓርትመንት ኢነርጂ ኣሜሪካ ከም ዝበሎ ግን ብምኽንያት እቲ መጥቃዕቲ ኣብ ልዕሊ እቶም ኣጽዋር ኒውክሌር ዘጋጠመ ናይ ድሕነት ጸገም የለን ኣብ ብሪጣንያን ካልኦት ሃገራትን ዝርከቡ ዓበይቲ ትካላትን ግዳያት ተመሳሳሊ ሳይበራዊ መጥቃዕቲ ከም ዝኾኑ ይእመን ተመራማርቲ ነዚ ፈተነ ሳይበራዊ መጥቃዕቲ ሳይንበርስት ዝብል መጸውዒ ዝሃቦ ኮይኑ ነዚ ቅድም ኢሉ ካብ ዝበጽሑ መጥቃዕታት ዝዓበየ ዝኾነ መጥቃዕቲ ሙሉእ ንሙሉእ ንምርዳእ ዓመታት ክወስድ ይኽእል ኢሎም እቶም ሰርሰርቲ ኣብዚ ሕጂ እዋን ኣብ ልዕሊ ምክልኻል ኣሜሪካ ውሽጣዊ ድሕነት እቲ ሃገር ሚኒስትሪ ንግድን ዘለዎም መረዳእታን ብኸፊል ክቋጽሩ ኪሎም እዮም እዞም ሰርሰርቲ ኔትወርክ ኮምፒውተራት ሰይሮም ካኣቱ ዝኽእሉ ኣብ ቴክሳስ ብዝርከብ ኩባንያ ቴክኖሎጂ ኢንተርኔት ብዝኾነ ሶፍትዌር ሶላር ዊንድስ ተጠቅሞም እዮም ካብ 300,000 ዓማዊል ሶፍትዌር ኦሬን ሶላር ዊንድስ እቶም 18,000 ዝኾኑ ተጠቀምቲ ናይዚ ሶፍትዌር ሕድሳት ክገብሩ እንከለዉ እቶም ሰርሰርቲ ካኣቱ ከም ዝኽኣሉ ተገሊጹ በዚ ምኽንያት ትካላት ውልቅን መንግስትን ኣሜሪካ ሶፍትዌር ሶላር ዊንድስ ካብ ኮምፒውተሮም ከኣልዩ መምርሒ ተዋሂቦም ይርከብ ንዝሓለፉ ልዕሊ 30 ዓመታት ምስ ሩስያ ርክብ ኣለዎም ዝበሃሉ ሰርሰርቲ ሚስጥራት ኣሜሪካ ክሰርቁ ፈቲኖም ተባሂሉ ይእመን መንግስቲ ኣሜሪካ በሞዴርና ዝፈረ ከም ካልኣይ ክታበት ኮሮና ቫይረስ ኮይኑ ኣብ ጥቕሚ ክውዕል ከም ዘጽደቐ ኣፍሊጡ እዚ በኣሜሪካዊ ኩባንያ ዝማዕበለ ክታበት ኮሮና ቫይረስ ብምሕዳር ምግብን መድሃኒትን እቲ ሃገር ንምክልኻል ክውዕል ክጸድቕ እንከሎ ቅድሚ ሓደ ሰሙን ድሮ ብሰፊሑ ዝተዘርግሐ ክታበት ፋይዘር ባዮንቴክ ኣጽዲቑ ምንባሩ ይፍለጥ ኣሜሪካ 200 ሚልዮን ክታበት ሞዴርና ክትዕድግ ተሰማሚዓ ከም ዘላን ኣብዚ እዋን ድማ 6 ሚልዮን ናብ ኣሜሪካ ክኣቱ ድሉ ከም ዘሎን ተፈሊጡ እቲ ሃገር ኣብ ዓለም እቲ ዝበዝሐ ቁጽሪ መልከፍትን ሞትን ዘለዋ ኮይኑ ክሳብ ሕጂ ልዕሊ 313,000 ሰባት ብምኽንያት እቲ ቫይረስ ከም ዝሞቱ ይግለጽ
ኮሚሽነር ምምሕዳር ምግብን መድሃኒትን ስቴፋን ሃን ክታበት ሞዴርና ትማሊ ከም ዝጸደቐ ብምሕባር መዓልታዊ ኣብ ኣሜሪካ ቁጽሪ ሕሙማትን ሞትን ክውስኽ ዝግበር ዘሎ ዓለማዊ ለበዳ ኣብ ምቅላስ ወሳኒ ሱግሚ ኢሉ ተቆጻጽርቲ መድሃኒት ክታበት ሞዴርና 94 ሚታዊት ውጽኢታዊ ከም ዝኾነ ይሕብሩ ፕሬዚደንት ትራምፕ እቲ ክታበት ኣብ ረብሓ ክውዕል ከም ዝጸደቐ ዝሕብር ወግዓዊ መግለጺ ከይተዋህበ እንከሎ እንኳዕ ደስ በለኩም ሕጂ ክታበት ሞዴርና መጽዩሎ ብቐጥታ ክጅምር ይኽብል ኣብ ትዊተር ጽሒፉ ሶኒ ነዚ ክታበት ክወስድ ተዳልዩ ዘሎ ተመራጺ ፕሬዚደንት ጆ ባይደን ብወገኑ ክታበት ሞዴርና ፒፋይዘርን ፍቓድ ክረኽቡ ምኽኣሎም ኣብ ቅድሜና ብሩህ መዓልታት ከም ዘለዎ ዘረጋግጽ እዩ ይኹን እምበር ዝርግሐ እቲ ለበዳ ንምቁጻር እንገብሮ ቃልሲ ኣየብቅዕን ኢሉ ንቕድሜና ፍርያት ምዕባይን ናብ ኩሉ ምብጻሕን ከምኡን ብሚልዮናት ዝቑጸሩ ኣሜሪካውያን ምኽታብ ዝብሉ ሓዊሱ ብዙሓት መሓልኻታት ኣለዎም እዮም ስለ ዝኾነ እዚ ኩሉ ንምግባር ዝኽእል ዓቕሚ ምህላው ክነረጋግጽ ይግባእ ኢሉ ክታበት ሞዴርና ክጥቀማ ዝሓተ ሃገራት ካናዳ ብጠቕላላ 56 ሚልዮን ክታበት ዝኣዘት ኮይና ብሪጣንያ 7 ሚልዮን ሕብረት ኤውሮጳ 80 ሚልዮን ጃፓን 50 ሚልዮን ደቡብ ኮርያ 20 ሚልዮን ስዊዘርላንድ 7.5 ሚልዮን ከም ዝኣዘዛ ማእኸል ምህዞ ዓለማዊ ጥዕና ዩኒቨርሲቲ ዱክ ዝኣከቡ ሓበሬታ የረድእ ዝኸበርኩም ተኸታተልቲ ቤን ቲቪ ሎም ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጸናሕኩም ብልበል ይመስገን ሰናይ ንዓኹም